سلام زي خبركم تكتاتلتي مدبات كومشتاتو تيوب ان لوم ربع عسر سلسته تكمتي كل تشحن عسران حدن زي تدالوت حستو فصاميتات سبورت حيزلكم اب مسمر ترخي بلخو فلمار استاتهم برازيلاوي نيمار اب كبيد اموراوي نوتي كما ازركب معكنا زينا غليص دنمارك ان جيرمان سيبام ابو انچ عالم كل تشحن عسران كل تن قطر مستافا زرغا غصت حغراوي تغانتا خوينم بارسيلونا نوعلات انسو فاتن بيدرن كتنا وحكت شجار كمتخيل تحبيرو زبلن قال انت توتاتالنا مكتتالكم بخبر عدم حدا غبا ناي كل غزي زبلطو تصاط قعسو غير عالمنا زخونه نيمار با كبيدا عمراوي تصاطي تشامي مزلو تصاوتاي مخانو مستي يقعي قربت زلو موغنات يزاربو لو نيمار بسنكت وريد وزلو تصاطي يا بزحلفه معلتاتا بكرم معكنا زينا قريبم وانچ عالم كل تشحن 10 كل تناي موداتو كم زخون غليصو منبارو يذكر ابزوان حدا خابتم نيمار لعل مورالا ودقف زلغسلو زلو دما قديم تخلخلي هاغراويت غانتا برازيل تياغو سيلفا تياغو سيلفا بزعباتي ان نيمار اغاطي موز بهازلو ጻቅጥ ይተማሊን ጋዜጠኛታት አብዛሃቦ መብርሂም አብሃግራዊት ጋንታ ብራዚል ኩልናም በተመሳሳል አይነት ጻቅጥ ሐሊፍናይና በፍላይ አብግዚያው አንጭ ዓለም ክልተ ሽሐን 14 አብተዋን አነ ድኹም ሐንጎል ዘይብሉ ሰነፍን ካልእን ተባሂለ እዝን ካልእን ነገራ ተደማሚሩ ግዳይ ልዑል ጻቅጥ ይዝገብረካ ድህርምባል ተስፋ ይገብር እነ ነይማር እዛ አይነት ነገራት ከይስዕሮም ነይማር ፍሉይ ተጻዋታዩ ንዝኾነ አይነት ሐገዝ ድማ ኩልና መጻውቱ አብጎኒና ዘለና ኢሎም አብዘዋን እነ ነይማር አጋጢ ሞዘሎ አእምራዊ ጻቅጥ ልካ ከምናይ በዓል ጃክ ዊልቸር ታይሮን ሚንግስን ክርስቲያን ፖሊሲችን ሙኻኑ ይግላጽ اغرات ايروبان وانچ عالم قطر كل تشحن 20 كل تنزكايدو زلوا متصاري غطمات تمالي بسفي حصوتاتات قتيلو امسيوم اتي زي تمزغبه وصيتا دما از السعديوم اغراويت غانتا بورتوغال ابعدان لاكسمبرغ ابزنغدت لو حموش تبادو قطعوتن كلام كريستيانو رونالدو دما هاتريك سريحوم بز مسرت رونالدو نت حزو زلونا يا اغراوي شتوتات كبرو وسن نا ب 110 تحموش تنشتوتات كباب بيلوم زي بورتوغالاوي اب تاريخو 10 هاتريك بمالي اغراويت غانتو يسريحوم ابالات زمد بزي كابز ሀግራውያን ጋንታት ሰርቢያ አብልዕሊ አዘርባጃን ሰለስተ በሐደ ተዓዊታ እዛ ሀግራውት ጋንታ ዚያዳ ሐደ ጾታ አካይዳን ከላም ነፖርቱጋል በሐንት ነጥቢ በሊጻ መሪህነት ምድባክ ተሕዝን ከላም ፖርቱጋል ድማ በ16 ተሽዱሽ ነጥቢ አብ ካላይተርታ ተሰሪዓ ትርከብ ካብ ካላይ ምድብ ስዊድን አብ አዳን ግሪክ አብዘ እንገደትሉ ክልተ ባዶ ክትዕወትን ከላም ጆርጂያ ናብ ኮሶቮ ጌሻም ክልተ በሐደ ሲዒራም አባላት ዝምድብ ዚ በመሰረት ዘካይሮ ጾታታት ስዊድን ካብ ሽዱሽተ ግጥማት 15 ነጥብ ብሙህላል መሪህነት ክትሕዝን ከላም ሀግራዊት ጋንታ ስፓኛ ድማ ብክልተ ነጥብ ዲሒራም አብ ካላይ ተርታ ትርከብ ካብ ሳልሳይ ምድብ ቡልጋሪያ አብ ልዕሊ ሰሜን አየርላንድ ክልተ በሐደ ክትዕወትን ከላም ስዊዘርላንድ ናብ ሊትዌኒያ አብ ዝገሸትሉ ገፊሕ ናይ 4 ባዶ ውፅኢታ መዝጊባ ብመሰረት እዚ ውፅኢታት ኣብ ቅኒያት ኣብ ናይ ኔሽንስ ሊግ ፀወታታት ተፀሚዳ ዝቐነየት ኣባል ዝምድብ ዚ ዝኾነት ኢጣልያ ካብ ሽዱሽተ ፀወታታት 14 ነጥቢ ብምህላል መሪሕነት ክትሕዝን ከላ ስዊዘርላንድ ድማ ብፀብለታ ሸቶ ጥራይ ተፈልያ ተመሳሳሊ ነጥቢ ኣዋህሊላ ኣብ ካልኣይ ተርታ ትርከብ ካብ ራብዓይ ምድብ ትማሊ ኣብ ዝተካየደ ፀወታታት ፊንላንድ ንካዛኪስታን ክልተ ብባዶ ክትፅዕራን ከላ ዩክሬይንን ቦዝኒያ ሄርዘጎቪናን ሓደ ብሓደ ተፈላልየን ነዚ ምድብ እዚ ኣብ ዝሓለፈ መዓልታት ናይ ኔሽንስ ሊግ ፅዋዕ ዘለዓለት ሃገራዊት ጋንታ ፈረንሳ ካብ ሽዱሽተ ፀወታታት 12 ነጥቢ ብምህላል ክትቅልሶን ከላ እታ ካብ 7 ፀወታታት 9 ነጥቢ ኣኪባ ዘላ ሃገራዊት ጋንታ ዩክሬይን ድማ ኣብ ካልኣይ ተርታ ትርከብ ካብ ሻቻይ ምድብ ትማሊ ኣብ ዝተካየደ ፀወታታት ዴንማርክ ንኦስትሪያ ሓደ ብባዶ ኣይስላንድ ድማ ንደሴታት ፋሮ ሓደ ብባዶ እስራኤል ንሞልዶቫ ክልተ ብሓደ ነዚ ምድብ እዚ እትመርሖ ዘላ ሃገራዊት ጋንታ ዴንማርክ እያ እዛ ጋንታ ካብ 8 ፀወታታት 24 ነጥቢ ብምሁላል ነታ ብድሕሪ ኣብ ካልኣይ ተርታ ዝተሰርዐት ሃገራዊት ጋንታ ስኮትላንድ ብ7 ነጥቢ ብምብላፅ ሙሉእ ናይ 150 ገስጋሳ ኣንፀባሪቓ ካልአይቲ ናብ ዋንጭ ዓለም ቀጠር 2022 ምሕላፋ ዘረጋገፀት ሃገራዊት ጋንታ ኮይኖም ናበታሽ አይ ምድብ እንተዳሰ ጊርና ሀግራዊት ጋንታ እንግሊዝ ተማሊ ያ በሜዳ ወይም ብሊ አንጻር ሀግራዊት ጋንታ ሃንጋሪ ያብ ዘካይዶ ተግጥም ሕኒ አክትፈዲ አይካለትን እዛ አብ ሃንጋሪ ግዳይ ዓሌታው ጽርፍታት ዝኾነት ሀግራዊት ጋንታ አብዚ ናይ ተማሊ ግጥም ማዕረ ሓደ ብሓደ ተፈላልያ አብ አልባንያ ፖላንድ ሓደ ብባዶ ጸብለን ክትብልን ከላ አንዶራ ድማ ናብ ሳን ማሪኖ ብምጋሽ ሰለስተ ብባዶ ተዓዊታ ክሳብ ሕጂ ኣባላት ዝምድብ እዚ ኣካይዶኖ ኣብ ዘለዋ ፀወታታት እንግሊዝ ካብ 8 ፀወታታት 10 ነጥቢ ብምሁላል መሪሕነት ክትሕዝን ከላ ፖላንድ ድማ ብሰለስተ ነጥብ ድሒራ ኣብ ካልኣይ ተርታ ትርከብ
አብ ዘሐለፈ ናይ ኔሽንስ ሊግ ናይ ፍጻሜ ጾታ ናይ ረቃቂቶ መጉዳት ዘጋጠመ ተኸላኻሊ ሃግራዊት ጋንታ ፈረንሳን ማንቸስተር ዩናይትድን ራፋኤል ቫራን ንሶሙናት ካብ ሜዳ ጾታ ክርሕቕ ምዃኑ ተገሊጹ። ብዛዕባ መጉዳት ዝተኸላኻሊ ማንቸስተር ዩናይትድ ትማሊ ኣብ ዘውፃቶ መግለጺ ራፋኤል ቫራን ኣብ ናይ ኔሽንስ ሊግ ናይ ፍጻሜ ጾታ ዘጋጠመ መጉዳት ሒዙ ናብ መሳርዒ ጋንታና ተመሊሱሎ። ስለዚ ንሶሙናት ካብ ሜዳ ጾታ ክርሕቕ ኢላ ብመሰረት መግለጺ ማንቸስተር ዩናይትድ እዚ ኣብ ዝሓለፈ ክረምቲ 43 ሚሊዮን ፓውንድ ዝተኸፍለሉ ተጻዋታይ ጋንቱ ኣብ ስዕብ 3 ሶሙናት ኣንጻር ሌስተር ሲቲ፣ ሊቨርፑል፣ ቶተንሃምን ማንቸስተር ሲቲን ኣብ እትጻወተሉ እዋን ኣብ ሜዳ ዘይክረ ይኽእል እዮም። ኣብ ርእሲ እዚ ኣብ ዝስዕብ ክልተ ናይ ቻምፒዮንስ ሊግ ግጥማት ኣንጻር ኣታላንታውን ዝጻወት ኣይመስልን። ኣብ ዝስዕብ ናይ ፕሪምየር ሊግ ግጥም ኣንጻር ሌስተር ሲቲ ማንቸስተር ዩናይትድ ናሃሪ ማግዋየር እውን ትኸስሮ ስለ ትመስል ኣብዚ ግጥም እዚ ኤሪክ በይልን ቪክተር ሊንዶልፍን ክስለፉ ትፅቢት ይግበር። አብ ዘሐለፈ ናይ ሃግራዊት ጋንታ ኢጣሊያ ጾታታት ግዳይ ንቀፌታን ዘለፋን ደገፍቲ ሃግራዊት ጋንታ ኢጣሊያ ዝኾነም ሐላው ልዳት PSG ጂያን ሉዊጂ ዶናሩማም በአንጻርቲ ዝወረዶ ንቀፌታታት ናይ AC ሚላን አርማ ኣብ ኣእዳው ክውቀጥ ምዃኑ ሓቢሩ ይበሃል ኣሎ። እዚ ወዲ 22 ዓመት ሓላው ልዳት ኣብ ቤት ትምህርቲ ኩዕሶ እግሪ AC ሚላን ዛዕበየ ክኸውን ከሎም ገና ወዲ 16 ዓመት ኣብ ዝነበረሉ እዋን ነታ ክለብ ምውካል ከም ዝጀመረ ይፍለጥ። ዶናሩማ ትማሊ ምስ ሓደ ናይ ሃገሩ መደበር ቴሌቭዥን ኣብ ዘካየዱ ቃለ ምሕትት ነቲ ናይ ውቃጦ ሓሳብ ናብ ከተማ ፓሪስ ተመሊሱ ተግባራዊ ክገብሮ ከም ዝኽእል እዩ ገሊጹ። ብዛዕባ ደገፍቲ AC ሚላን ኣብ ዝሃቦ መግለፂ ድማ ኣነ ኩሉ ግዜ የፍቅሮም እየ ብልበይ ኩሉ ግዜ ናይ AC ሚላን ተጻዋታይ ኣብዛ ጋንታ ን8 ዓመታት የጸኒሐ ኣብታ ጋንታ ስለ ዝዓበኹ ናይ ኩሉ ግዜ ደጋፊ ኣድማየ ንናይ 8 ዓመታት ግዜኻ ጋንታ ስለ ዝቐየርካ ጥራይ ጠቕሊልካ ክትርስዖ ኣይከኣልን እዩ ክብል ተዛሪቡ። ኣብ ዝሓለፈ ክረምቲ ብለቓሕ ካብ ኣርሰናል ናብ ሪያል ቤት ዝተሰጋገረ ተኸላኻሊ ሄክተር በለሪን ንሓደ ዓመት ናይ ልቓሕ ውዕሉ ምዛ ዘመን ኣብ ደጋንቱኡ ናይ ምምላስ ሓሳብ ከም ዘይብሉ ገሊፆም። እዚ ስጳኛዊ ኣርሰናል ኣብ ዝሓለፈ ክረምቲ ንጃፓናዊ ተኸላኻሊ ታካሄሮ ቶማያሱ ምስ ገዝአት ዝስዕብ ናይ ፀወታ ግዜኡ ከም ዝጎድል ስለ ዝተረድኡ ብቐጥታ ብለቓሕ ክሰጋገር መሪፆም። ወዲ 26 ዓመት በለሪን ዝሓለፈ ዓመት ስፖርት እውን ኬል ኣርቴታ ንካሉም ቻምበርስ ኣብ የማናይ መስመር ምክልኻል ክፃውቶ ስለ ዝወሰነ እቲ ስጳኛ ኛዊ ከምቲ ዝድለ ናይ ፀወታ ግዜ ኣይረኸበን። በለሪን ትማሊ ምስማዕ ከን ዜና ኤል ዳርም ስኩዌር ኣብ ዘካየዱ ቃለ ምሕትት ኣነ ዝመፅእ ዓመት ኣብ ሪያል ቤትስ ክፀንሕ ዘይደሊ እንተዝኸውን ሎሚ ኣብዛ ጋንታ ክመፅእ ኣይመወሰንኩን ብዙሕ ኣብ ግምት ዝኣቶ ረቑሒታት ኣሎ ስለዚ ብዛዕባ እዚ ዓመት ጥራይ እንተሓሰብና እቲ ዝበለፀ እዩ ክብል ተዛሪቡ። በለሪን ኣብ ናይ መጻኢኡ ጉዳይ ተራ ገንዘብ እውን ከም ዘሎ ብዘይሕብብ እዩ ገሊጹ። ናይ ገንዘብ ነገር ግድነት እዩ ኣዛራቢ ክኸውን ምክንያቱ ካብ ኩዕሶ እግሪ ወፃኢ ካልእ ስራሕ እኮ የብልናን ብምባል ተዛሪቡ። ባርሴሎና ነቶም ኣብ ወጣሪ ናይ ውዕል ኩነታት ዘለዉ ክልተ ኣገደስቲ መንእስያት ተጻወታ ኣንሱፋትን ፔድርን ልዑል ደሞዝ ዝሓዘለ ሓድሽ ውዕል ከተፈርሞም ከምዘይትኽእል ይግለጽ ኣሎም። እዞም ክልተ መንእስያት ተጻወቲ ምስ ጋንቶም ባርሴሎና ዘለዎም ውዕል ናብ ምዛም ገጹ ስለ ዝኾነ ኣተኩሮ ብዙሓት ዓበይቲ ክለባት ስሒቦም ከም ዘለዉ ይሕበር። ባርሴሎና ኣብዚ እዋን ንኩሎም ተጻወታ ምጉዳል ደሞዝ ክገብሩ ኣብ እተሓተሉ ዘላ እዋን ተመሳሳሊ ዓይነት ኩንትራት ሒዛ ናብቶም ተጻወቲ እንተደኣ ቀሪባ ኣንሱፋትን ፔድርን ንጠለብ ጋንቶም ክቕበልዎ ዘሎ ተኽእሎ ጸቢብ ምዃኑ ይሕበር። ኣብዚ እዋን ዝያዳ ኣንሱፋቲ ኣተኩሮ ዓበይቲ ክለባት ኤሮጳ ስሒቡ ዘሎም እቲ ኣብ ዝሓለፈ ዓመት ስፖርት ኣብ ዝነበረ ፀወታታት ላሊጋ ዋንጫ ኤሮጳን ውድድራት ኦሎምፒክስን ኣገራሚ ቁመና ዘንፀባረቀ መንእሰይ ኣከፋፋሊ ፔድሪ እዩ። ባርሴሎና ናይዞም ክልተ መንእስያት ተፃወቱ ውዕል ድሕሪ ምሕዳሳ ኣተኩሮኣ ኣብ ሮናልድ ኣራጆን ጋቭን ክትገብር ምዃና እውን ተገሊጹ እዩ። አትሌቲኮ ማድሪድ መስመር ምክፍፋላን ምሕያል ሙሉ ኣተኩራ ኣብ ኣከፋፋሊ ኢንተር ሚላን ኒኮሎ ባሪዮላ ትገብር ከም ዘላ ተገሊጹ። ባሪዮላ ምስ ኢንተር ሚላን ዘለዎ ውዕል ክሳብ 2024 ዝተዘርግሐ እዩ። ኢንተር ሚላን ንውዕል ዝኣከፋፋሊ ናይ ምንዋሕ ድሌት እኳ እንተለዋ ነቲ ወኪል ተጻዋታይ ዘቕረቦ ፋይናንሳዊ ሕቶ ግን ከተማልእ ከቢድዎ ኣይርከብ። ኮሬሮ ዴሌ ስፖርት ከም ዝሓበረቶም እቲ ኣብዚ እዋን 4 ሚሊዮን ኤሮ ንዓመት ዝኽፈል ዘሎ ባሪዮላ መጠን ደመዙ ናብ 6 ሚሊዮን ፓውንድ ክዓብዩ ሕትኡ ዘቕርብ ዘሎ ሚላንን ባሬላን በዚ ጉዳይ ብቕልጡፍ ኣብ ሓደ ስምምዕ ክበፅሑ ስለ ዘይከኣሉ ድማ የን ኣብዚ እዋን ኣትለቲኮ ማድሪድ እትርከበን ብዙሓት ክለባት ነቲ ውፅኢታዊ ኣከፋፋሊ ንምውናን ዝጓያ ዘለዋ። ብዘይካ ኣትለቲኮ ማድሪድ ኣብ ልዕሊ ባሬላ ልዑል ተገዳስነት እተርኢ ዘላ ካልእ ክለብ PSG እያ። ኢንተር ሚላን ንባሬላ ክትሕዞ ዘኽእላ 3 ዓመት እኳ እንተለዋ እንተ ደኣ ናይ ዝተናውሐ ግዜ ውዕል ከተፈርሞ ዘይክኢላ ግን መጠን ዋግኡ ከይጎደለን ከሎ ብኣግኡ ናብ ዕዳጋ ከተውርዶ ይድልየታ። ባሬላ ሃገራዊት ጋንታ ኢጣልያ ኣብ ዝሓለፈ ክረምቲ ዋንጫ ኤሮጳ ክትዓትርን ከላ ሓደ ካብቶም ብሉፅ ብቕዓት ዘንፀባርቑ ተጻወቲ እዩ።
ማንቸስተር ዩናይትድ ናብ ዕዳጋት ያተኩሮ ብዙሓት ዓበይቲ ክለባት ኤሮጳ ስሒቡ ዘሎ ፈረንሳዊ ኣከፋፋሊ ሞናኮ ኣውሬልየን ቲቾማኒ ክትኣቱ ከም ዝወሰነት ማዕከን ዜና ዘ ኤክስፕረስ ገሊጻ ኣብ መስመር ምክፍፋል ከቢድ ሃጓፍ ዘለዋ ማንቸስተር ዩናይትድ ኣብ ስዕቢ ወርሒ ጥሪ ወይ ድማ ክረምቲ ምሉእ ኣከፋፋሊ ናይ ምግዛእ ሓሳብ ከም ዘለዋ ብስፍሓት እዩ ዝጋዋሕ ዘሎ ቲቾማኒ ኣብ ዝሓለፈ ዓመተ ስፖርት ብመሰረት ዘንፀባርቆ ብቕዓት ኣባል ሃገራዊት ጋንታ ፈረንሳ ክኸውን ዝበቅዐ መንእሰይ ክኸውን ከሎም ሶልሻየር መላፍንቲ ፖል ፖግባ ክገብሮ እዩ ሓሳቡ ኣብዚ እዋን ግን ከም ሪያል ማድሪድ ቸልሲን ጁቬንቱስን ዝኣመሰለ ዓበይቲ ክለባት ኣብ ልዕሊ ዝወድዕ 21 ዓመት ኣከፋፋሊ ልዑል ተገዳስነት ኣሕዲረን ስለ ዘለዋ ማንቸስተር ዩናይትድ ብቕልል ዝበለ ኣገባብ ነቲ ተፃዋታይ ክትውንኖ ከም ዘይትኽእል ይሕበር PSG ድሒራ ናብ ዕድጊ ኣጥቃዒ ፊዮረንቲና ሰርቢያዊ ዱሳን ቪላሆቪች ዝኣተወት ጋንታ ኮይና ከም ዘላ ማዕከን ዜና ለዴቸ ስፖርት ገሊጻ እዛ ጋንታ እዚኣ ኣብ ዝመፅእ ክረምቲ ምስ ኪልያን ኢምባፐ ክትፈላለ ዝለዓለ ተኽእሎ ስለ ዘሎያ ብመንገዲ ዳይረክተራ ሊዮናርዶ ንቪላሆቪች ከም መተካእታ ንመሓዙ ትሰርሕ ዘላ ኣብዚ እዋን ኣብ ልዕሊ ቪላሆቪች ልዑል ተገዳስነት ኣሕዲረን ዘለዋ ዓበይቲ ጋንታት ኤሮጳ ኣዝየን ብዙሓት እየን እዚ መንእሰይ ኣጥቃዒ ዝሓለፈ ዓመት ጥራይ ዘይኮነ ኣብዚ ተጀሚሩ ዘሎ ዓመተ ስፖርት እውን ብመዳይ ዘመዝግቦ ዘሎ ሸርቶታት ንፊዮረንቲና ዓንድ ሕቋ እዩ ኮይኑ ዘሎ ቪላሆቪች ምስ ጋንቱ ፊዮረንቲና ዘለዎ ውዕል ኣብ ክረምቲ 2023 እዩ ዘብቀ ፊዮረንቲና ነዛ ኣጥቃዒ ብውሕድ መጠን ገንዘብ መታን ከይትሸጦም ልዑል ወሰኽ ደሞ ዘለዎ ሓዱሽ ኮንትራት እኳ እንተቐረበትሉ እቲ ኣጥቃዓ ግን ከም ዝነፀጎ ፕረዚደንትን ወናንን እታ ክለብ ኣብ ዝሓለፈ መዓልትታት ገሊጹ እዩ ኣብ ቤት ትምህርቲ ኩዕሶ እግሪ ማንቸስተር ሲቲ ዝዓበየ መንእሰይ ኣከፋፋሊ ፊል ፎደን ምስ ደጋንቱ ሓድሽ ውዕለ ክፍርም ከም ዝተቃረበ ተገሊጹ ኣብዚ እዋን ማንቸስተር ሲቲ ነዚ መንእሰይ እዚ ናይ ነዊሕ እዋን ኮንትራት ንምፍራሙ ከም ቀዳማይ ዕዮ ገዛ ሒዛቶ ከም ዘላ ይግለጽ ፎደን ምስ ማንቸስተር ሲቲ ገና ናይ 3 ዓመት ውዕል ዘለዎ ተፃዋታይ እኳ እንተኾነ ሲቲ ንዝኾነ እንተታት ብምባል እያ ንዝያዳ ዝተናውሐ ውዕል ትደፍእ ዘላ ፊል ፎደን ኣብዚ ቀሪቡሉ ዘሎ ሓድሽ ውዕል ምስ ከተመ ልዑል ናይ ደሞዝ ዕቤት ክረክብ ከም ዝኽእል ተገሊጹ ወዲ 21 ዓመት ፎደን ኣብዚ 2 ዓመታት ብመሰረት ኣመዝጊቦ ዘሎ ለውጢ ኣብ ክለቡን ሃገራዊት ጋንቱን ቀዋም ተፃዋታይ ክኸውን ክኢል እዮም ወከልቲ ፎደንን ማንቸስተር ሲቲን ዘካይድዎ ዘለዉ ዝርርብ ኣብ ምሉእ ምዕረፍ እዩ ዝበፅሐ እኳ እንተዘይኮነ ክልቲኦም ወገናት ኣብ ሰፍሐ ዓንቀፃት እቲ ኮንትራት ተረዳድኦም ከም ዘለዉ ይሕበር ፎደን ኣብ ቀዳሞት 50 ናይ ማንቸስተር ሲቲ ፀወታታቱ 16 ሸቶታት ዘመዝገበን 10 ናይ ሸቶ ዕድላት ድማ ዝፈጠረን ተፃወታ እዩ ጁቬንቱስ ንሆላንዳዊ ኣከፋፋሊ ዶኒ ቫን ደቢክ ንምውሳድ ምስ ወኪል እቲ ተፃዋታይ ዝርርብ ከም ዝጀመረት ይግለጽ ኣሎ ቫን ደቢክ ኣብ ቀዳሚት ጋንታ ማንቸስተር ዩናይትድ ቀዋሚ ናይ ፀወታ ግዜ ብምስኣኑ ንዝሓሸ ናይ ፀወታ ግዜ ናብ ካልኦት ክለባት ምጥማት ካብ ዝጅምር ኣይወሓደን ነዚ ኣከፋፋሊ ንምውሳድ ኒውካስትል ልዑል ተገዳስነት ከተርኢ ጀሚር ኣላ ዝብል ዜና ብስፍሓት ይጋዋሕ እኳ እንተሎ ኣብዚ እዋን ግን ጁቬንቱስ እውን ኣብቲ መስርሕ ኢዳ ንምሕዋስ ተበጊሳ ከም ዘላ ማዕከና ዜና ኢጣልያ ኣቃሊሐን ጁቬንቱስ ኣቃሊልካ ዘይረአ ፋይናንስ ሳው ጸገም ስለ ዘለዋ ነቲ ሆላንዳዊ ኣከፋፋሊ ብለቓሕ ናይ ሙሳዱ ድሌት እዩ ዘለዋ ኩብራት ተኸታተልቲ መደባት ኮምሽታቶ ቲዩብ ንሎ ሚስተር ኣልዎ ትሕዝቶ ፍጻሜታት ስፖርት ኣብዚ ተዛዚምሎ ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና